አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትበላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምኡውን ነታ ርህርህት ህሊና ቅድስተ ቅዱሳን ንጽህተ ንጹሃን ወላዲት ኣምላኽ ወላዲት ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ጸጋን ብዝሃቦም ቃል ኪዳንን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። ጉንበት 16 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በዘለማዓንቲ ወርሓዊ በዓል ቅድስቲ ኪዳነ ምሕረት ኣዴና እዩ። ጸሎታን ኣማላድነታን ጣዕሚ ፍቕራን ናይ መብርሃን ናይ ኪዳነ ምሕረት ቃል ኪዳናን ምስ ኩላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉንበት 16 ቅዱስ ዮሐንስ ፍቁረ እግዚእ አምላኽናን ኢየሱስ ክርስቶስ ካብ ቅዱስ ወንጌሉ ከም ዝነገረና ኣብ መንግስተ ሰማያት ዓብይ ሰብ ወንጌላዊ ዮሐንስ እዩ። እዚ ቅዱስ ሐዋርያ ካብ ዘውዴዎስን ካብ ማርያም ባውፍልያን ተወሊዱ ኣብ ከባቢ ገሊላ ዓበየ። ገና ኣብ ግብዝንኡ ንመድኃኒ ዓለም ድማ ተኸተሎ። ቅዱስ ዮሐንስ ካብ ሐዋርያት ቀዲሙ ንጎይታ ካብ ምኽታሉ ሓሊፉ ብዝኾነ ምኽንያት ካብ ጎኑ ኣይጠፍእን ነበረ። ስለ ንጽህናኡን ጽቡቕ ናይ ፍቕሪ ሕልናኡን ህንፃን ከሎ ብኣሕዋቱ ሐዋርያት ሞገሱ ልዕል ዝበለ እዩ ዝነበረ። ጎይታና ስጋብ እግረ መስቀል ስለ ዝተኸተለ ንድንግል ማርያም እመቤትና ድማ ተቐበለ። ምስ እመቤትና ን15 ዓመታት ክቕመጥ ከሎ መዝገበ ምስጢር ኮነ። ካብ ደቂ ሰብ ጥራሕ ዘይኮነ ካብ ልዑላን መላእኽቲ እውን መዓርጉ ልዕል ዝበለ እዩ። ሰብ ክበቅዕ ከሎ ንመላእኽቲ ክርኢ ከኣሎ፣ ንቅዱስ ዮሐንስ ግን መላእኽቲ ክርእይዎ ይኸብዶም ነበረ። ካብ ፍጥረት ወገን ካብ ኣደ ብርሃን ቀጺሉ ክቡር ንሱ እዩ። ቅዱስ ዮሐንስ ኣብ ንእሽተይ እስያ ን7 ኣብያተ ክርስቲያናት ከም ዝሰበኸ ይፍለጥ። እዚ ቅዱስ ድሕሪ ናይ ጎይታና ዕርገት ን70 ዓመታት ኣብዚ ምድሪ ክነብር ከሎ ዝበዝሐ ጊዜኡ ግን ዘሕልፎ ኣብ ኤፌሶን ኣከባቢ እዩ። ነዞም ኣህዛብ ድማ ናብ ክርስትና ንምምጻእ ብኣፉን ብመጽሓፉን ደኺሙ እዩ። 3 መልእኽትታት እውን ራእይ ዮሐንስ ወንጌልን ጽሒፉሎም እዩ። ህይወት ስለ ዝሰበኸሎም ንሶም ግን ብዝሓሳቐይዎ። ካብ እሳት ስጋብ ስሕለት ስጋብ መጋዝ እውን ኣብ እርጋኑ በፂሕዎ እዩ። ንሱ ግን ብትዕግስቱ ገንዘቡ ገይርዎም እዩ። ቅዱስ ዮሐንስ ኣብ ኤፌሶን እዛ ኤፌሶን ዝብልዋ ሃገር ትርከቦ ኣቐዲማ ንእሽቶ እስያ ወይ ከዓ ሕጂ ቱርኪ ኣከባቢ ክኸውን ከሎ ብዙሓት ሐዋርያት ምሂሮምላ እዮም። እዚ ኮይኑ ግን ዘድሊ ለውጢ ዘምጽአት ስለ ዘይነበረት ቅዱስ ዮሐንስ ክኸይድ ተስአ። ካብ ማእከል ደቀ መዛሙርቱ ቅዱስ አብሮኮሮስ ካብ 72 ኣርእሲ ሓደ እዩ። ኣኸቲሉ እንዳጸለየ ኣብ መርከብ ተሳፈሩ እሞ ሐዋርያት ኣበው መከረኛታት እዮም እሞ ማዕበል ተለዓሎም። ድሕሪ ቁሩብ ጊዜ ድማ መርከቦም በቲ ማዕበል ተበታተነ። ቅዱስ አብሮኮሮስ ኣብ ልዕሊ ስባር ተሳፊሩ ናብ ሓንቲ ደሴት በጽሐ። ካብ ንጹህ መምህሩ ቅዱስ ዮሐንስ ስለ ዝተፈለየ ግን በኸየ ኣዝዩ ሓዘነ። ፍቁረ እግዚእ ቅዱስ ዮሐንስ ግን ብዘይ ምግብን ማይን ኣብ ባሕሪ ን40 መዓልቲ ቀነየ።
ንሱ ብፈጣሪኡ ፍቕሪ ዝተመሰጠ ነበረ እሞ ዘይምምጋቡ ኣይጎድኦን። ኣብ መበል 40 መዓልቲ ግን ናብ ወዲ መዝሙሩ ዘሎ ደሴት ኣብቲ ማዕበል በጽሐሞ። ክልቲኦም ቅዱሳን ድማ ተደላልዮም ተረኸቡ። ብጣዕሚ ድማ ደስ ኢልዎም ድማ ንፈጣሪ ኣመስገኑ። ኣምላኾም ናብዚ ደሴት ዘምጽኦም ብጥበቡ እዩ እሞ ክዘዋወሩ ከለዉ ክልተ ነገር ኣስተውዓሉ። ቀዳማይ ነበርቲ እታ ደሴት ዘምልኽዎ ጣዖት እዩ። ካልኣይ መብዛሕቲኦም ናይ ቤተ መንግስቲ ወለዲ እዮም። ሮምና ዝብልዋ ሓንቲ ሰበይቲ ድማ ነዞም ኩሎም እንዳመገበት ተመሓዳድር ነበረት። እዞም ቅዱሳን ኣብቲ ቦታ ብቐጥታ ትምህርቲ ወንጌል እንተነጊሮሞም ከም ዘይቅበልዎ ስለ ዝተረድኡ ካልእ ሜላ ሓሰቡ እሞ ከም ዝሓሰብዎ ድማ ናብ ቤት እመቤት ሮምና ከይዶም ብባርነት ተቖጸሩ። ንሮምና ቀደም ናይ ኣቦኺ ባሮት ዝነበርና ሰባት ኢና ስለ ዝበልዋ ክልቲኦም ቅዱሳን እሳት ኣንዳድን ገንዳ ወይ ከዓ ፖል ሓጻብን ገበርዎም ሰራሕተኛታት ማለት እዩ። ንሰማይን ምድርን ዝኸበሩ እዞም ቅዱሳን ንዝኸሓዱ ክመልሱ ምእንቲ ብባርነት ግፍዒ ተቐበሉ። የመከር ወይ ከዓ ንመእመኒ ጊዜ ምስ በጽሐ ድማ ሓደ ኣጋጣሚ ተፈጠረ። እዞም ቅዱሳን ዮሃንስን አብሮኮሮስን ናብ ቤት መሕጸቢ ከኣትው ከለዉ ሰይጣን ኣብቲ ውሽጢ ጸኒሑ ሰንቢዱ ክወፅእ እየ ኢሉ ክጎይ ክብል ንወዲ ንጉስ ረጊጹ ቀተሎ እሞ ሮምናን ናይቲ ኣከባቢ ሰባትን ድማ ከቢቦም ክበኽዩ ከለዉ እቶም ቅዱሳን ቀረቡ። ሮምና ግን ብቁጣዓ ከተሳለቁ ኢኹም መጺኹም ብምባል ንቅዱስ ዮሃንስ ብጽፍዒት ጸፍዓት ተገጹ። መላእኽቲ እኳ ቅንዕ ኢሎም ክርእይዎ ዘይግብኦም ዝኸብዶም ሃዋርያ ግን ነዚ ተዓገሰ። ብጽፍዒት ናብ ዝጸፍዓቶ ሮምና ቅርብ ኢሉ ኣይትሕዘኒ እዚ ቆልዓ ክትንስእ እዩ ኢልዋ ጸለየ። ናብቲ ዝሞተ ቅርብ ኢሉ ብጎይታና ብስም ኢየሱስ ክርስቶስ ድማ ተንስኦ። በዚ ጊዜ ድማ ንሮምና ወሲኽካ ኣብቲ ስፍራ ዝነበሩ ሰባት ንቅዱስ ዮሃንስ ሰገዱ። ንሱ ግን ንኹሎም ኣተንሲኡ ትምህርቲ ሃይማኖትን ፍቕሪ ክርስቶስን ሰበኸሎም። በረኻቱ ይሕደረና ብእውነት። ምስ ኣመኑ ድማ ብስም ስላሴ ኣጥሚቑ ካህናት ሸይሙ ቤተ ክርስቲያን ሃኒጽሎም ወፀ። ድሓር ድማ ንሮምናን ነቶም ኣብቲ ደሴት ዝነበሩ ሰባትን ክታብ ወይ ከዓ መልእኽቲ ጽሓፈሎም። እዛ መልእኽቲ ሎሚ ካልኣይቲ ናይ ዮሃንስ መልእኽቲ ተባሂላ ኣብ መጽሓፍ ቅዱስ ውሽጢ ትፍለጥ። ቅዱስ ዮሃንስ ቀጺሉ ዝተጓዓዘ ናብ ኤፌሶን እዩ። በዚ ከተማ ትምለኽ ኣርጤምስ ወይ ከዓ ኣርጤሞስ ዝብልዋ ጣዖት ነበረት። ኣርጤምስ ማለት መልክዕ ዝነበራ ትዕቢተኛ ሰበይቲ ክትከውን ከላ ኣስማተኛ ወይ ከዓ ጠንቋሊ ሰብኣያ እዩ ከም ትምለኽ ዝገበራ። ቅዱስ ጳውሎስ ብዙሓት ምእመናን ካብኣ ከም ዝርሕቑ ገይሩ እዩ። ጨሪሱ ዘጥፍኣ ግን ቅዱስ ዮሃንስ እዩ። ኣብቲ ቦታ ድማ ብዙሕ ግፍዒ በጽሖ፣ በርካታ ተኣምራት ድማ ገበረ። ቤተ ጣዖት ድማ ብተኣምራት ኣፍሪሱ እዩ። በረኸቱ ይሕደረና። ናይ ፍቕሪ ሃዋርያ ቤተ ክርስቲያን ንቅዱስ ዮሃንስ ናይ ፍቕሪ ሃዋርያ እውን ትብሎ እያ። ንሰብዓ ዘመናት ኣብ ናይ ስብከቱ ስለ ፍቕሪ ብዙሕ ምሂሩ እዩ። ፍቕሩ ድማ ብተግባር ኣርእይዎምን መሃሮምን። ኣብ ደቂቕ ድማ ደቂቕየ ተፋቐሩ በበይናቲኩሙ እዞም ደቀይ ነንባዕልትኹም ተፋተው እንዳበለ ይሰብኽ ነበረ። ብፍላይ ድማ ምስ ፈጣሪኡ ክርስቶስ ዝነበረ ፍቕሪ ፍጹም ዝተፈለየ ነበረ። በዚ ምክንያት ድማ ጎይታ ኣብ ዝዓረገ ጊዜ ከምዚ በሎ፣ ንፍጡር ካብ ዝግለጽ ምስጢር ካባኻ ዝስውሮ የብለይን በሎ። ቀጺሉ ድማ ብንጹህ አፉ ሰዓሞ። ሊቅ ድማ ከምዚ ይብል፣ ሰላም ለአፉከ ለዮሃንስ ዘሰአሞ ንጹህ ህሊናሁ ወልቡ ለአይነ ፍትወትከ ሰብአ አደሞ ከም ዝብሎ መልክዓ ኢየሱስ። ቅዱስ ዮሃንስ ምስ እመቤትና ፍሉይ ፍቕሪ ነበሮ። ንሳ ከም ወዳ ክትፈትዎ፣ ንሱ ድማ ከም ኣድኡ ልቡ ስጋብ ዝነድድ ዝኣክል ይፈትዋ ነበረ። ስጋብ እግረ መስቀል ተኸቲሉ ዝረኸባ እመቤቱ ስለ ዝኾነት ናይዚ ኩሉ ጸጋ ማዕረግን ናይ ምብጻሑ ምስጢር ድንግል እያ።
ን15 ዓመታት ኣብ ጽላሎት ረድኤታት ተደጊፉ ሓቢሩ ክነብር ከሎ ብዙሕ ተምሃረ። ካብ መላእኽቲ ንላዕሊ ድማ ከበረ። ካብ ንጽህናኣ ድማ በረከት ተኻፈለ። ስለ ድንግል ማርያም ከዓ ነገረ ማርያም ዝብል ድርሰት ክህልዎ ከሎ ናይ ሰኔ ጎለጎታ እውን ዝጸሓፎ ንሱ እዩ። ድንግል ማርያም ኣብ ዝዓረፈትሉ መዓልቲ ልክዕ ከም ናይ ወዳ ክርስቶስ ንሳ እውን ስዒማ ሓቒፋቶ ዓረፈት። ሊቃውንቲ ነዚ እንድዮም ብንጹህ ከናፈራ ምስዓምን ምብራኽን ክደልዩ ከለዉ ከምዚ ይብሉ። በከመ ሰአመቺ ርእሰ ዮሐንስ ቀዳሚ ስኢሞትየ ማርያም ድግሚ ዝብሉ ዓብይ ቅዱስ ሃዋርያ ዕድሜኡ 9 ዓመት ኣብ ዝኾነ ጊዜ ተሰወረ። ካብኡ ኣቐዲሙ ናይ ዓለም ፍጻሜ ተመልኪት እዩ። ሎሚ ዘሎ ዝፍለጥ ሕያዋይ ፈጣሪኡ ጥራሕ እዩ። ኣብ ዘለዎ ዝፈልጥ እግዚአብሔር ኣምላኽ ጥራሕ እዩ። ኣሜን። በረኸቱ ይሕደረና። እዛ ዕለት ንሃዋርያ ቅዱስ ዮሐንስ ቅዳሴ ቤቱ እያ። እምነ ቤተ ክርስቲያን ንቅዱስ ዮሐንስ ክትጽውዖ ከላ ድማ ከምዚ እንዳበለት ትጽውዖ። ወንጌላዊ፣ ሃዋርያ፣ ሰማዕት ዘእንበለ ደም፣ ኣቡ ቀለመሲስ ምስጢራት ዝረአየ፣ ታኦሎጎስ፣ ነባቤ መለኮት፣ ወልደ ነጎድጓድ፣ ደቀ መለኮት ወምስጢር፣ ፍቁረ እግዚእ፣ ርእሰ ደናግል፣ ናይ ደናግል ሓለቓ፣ ቁጽረ ገጽ፣ ዘረፈ ቀውስተ ህጽኑ ለኢየሱስ፣ ኣብ ጎኒ ጎይታ ዝቕመጥ ንስሪ ሰራሪ፣ ልኡለ ስብከት፣ ምድራዊ መልአክ፣ ዓምደ ብርሃን፣ ሃዋርያ ትንቢት፣ ቀርነ ቤተ ክርስቲያን፣ ኮከበ ከዋክብት፣ ኣብ ልዕሊ ቅዱስ ዮሐንስ ዝሓደረ ናይ እመቤትና ድንግል ማርያምን ናይ ሓደ ወዳን ፍቕሪ ኣቦና እውን ይሕደረና፣ ኣባና እውን ይሕደር። ኣሜን። ንቅዱስ ዮሐንስ ዝፈተወ ጎይታ ብፍቕሩ ይጸግነና። ኣብ ናይ ኣድኡ ፍቕሪ ኣብፂሑ ናይ ሃዋርያ ዮሐንስ በረኸት ድማ ይኽፈለና። ኣሜን ኣሜን ኣሜን። በረኸቶም ይሕደረና። ጉንበት 16 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሐንስ ወንጌላዊ ስብከቱን ቅዳሴ ቤቱን፣ ቅዱስ ኢያሱ ሲራክ ነቢና ጠቢብ በጽሓፈ ሲራክን ዝጸሓፈ፣ ቅድስቲ ኣዴና ኣስበ ሚካኤል ኢትዮጵያዊት። ወርሓዊ በዓላት ድማ ኪዳነ ምህረት ናይ 7ቲኡ ኪዳናት ማሕተም፣ ቅድስቲ ኤልሳቤጥ ናይ መጥምቀ መለኮት ቅዱስ ዮሐንስ ኣዶ፣ ቅዱስ ገብረ ማርያም ጻድቅ ንጉሰ ኢትዮጵያ ናይ ቅዱስ ላሊበላ ሓዉ፣ ቅዱስ ኣንሬዎስ ንጉስ ጻድቅ፣ ኣባ አቡናፍር ገዳማዊ፣ ኣባ ዮሐንስ ወንጌሉ ዘወርቅ፣ ኣባ ዳንኤል ጻድቅ። ኣብ ጥቃ መስቀል ጎይታ ኢየሱስ ከዓ ኣዲኡን ሓብቲ እንኡን ማርያም ሰበይቲ ቀለዮጳን ማርያም መግደላዊትን ደው ኢለን ነበራ። ጎይታ ኢየሱስ ነዲኡ ነቲ ዘፍቅሮ ወደ መዝሙር እውን ኣብ ጥቓ ደው ኢሉ ምስ ረኣየ ነዲኡ ኣንቲ ሰበይቲ እንሆ ወድኺ በላ። ነቲ ወደ መዝሙር ቅዱስ ዮሐንስ ከዓ አንታ ወደይ እንሃት ኣዴኻ በሎ። ኣሜን። በረኸቶም ይሕደረና። ናይ ወላዲተ ኣምላኽ ናይ ኪዳነ ምህረት ናይ ቅዱስ ዮሐንስ ምስ ኩላትና ይኹን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብ። ሓለዋን ጸሎትን ናይ ቅዱሳን ድማ ይረክብ። ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል በኣፈ ቅዱሳን ትጉሃን መላእክቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።